ተስፋ ብምቑራጽ ንዓመታት ዝነበረ ህዝቢ እዩ። ኣፈሙዝ ኣብ ዝሕሰበሉን መድፍዕ ኣብ ዝትኮሰሉን መሬት ናይ ኲናት ቕልሃ ክፉእ ካብ ጥዑይ፣ ጥረ ድማ ካብ ዝበሰለ ኣይፈልን። ኩሉ ብሓባር ይውዳእ። ቅድሚ 5 ዓመታት ኣብ ሰሜን ክፋል ሃገርና ዝነበረ ጎንጺ ብዛዕባ ጉድኣት ኲናት ዘይተረድኦም፣ ዕለታዊ መነባብሮ ዘተሓሳስቦም ህጻናት፣ ኣዴታትን መናእሰይን ረጊፎም እዮም። ብህይወት ዝተረፉ እውን ክሳብ ሕዚ ዘይርሳዕ ቁስሊ ኣቐሚጥሎም ሓሊፉ እዩ። በ2013 ያጋጠመ ኣብ 2013 ዓመተ ምህረት ዝነበረ ኲናት ትግራይ ብርክት ዝበሉ መናእሰይን ኣዴታትን ኢሉ እውን ኢኮኖሚ ትግራይ ንክቃወስ ገይሩ እዩ። ሓወይን ናይ ቀረባ ዘመድን በዚ ኲናት እዚ ስኢነ እየ። ኣብ 2013 ዓመተ ምህረት ዝነበረ ኲናት ካብ ክፍኣቱ ብተወሳኺ ብዙሕ ነገራት ስኢንና ኢና። መናእሰይ፣ ኣዴታትን ዝተፈላለዩ ነገራት ስኢንና ኢና። የተለያዩ ነገር አጥተናል። ዳርጋ መብዛሕትኡ እቲ ጦርነት ኣብ መንእሰይ እዩ እቲ ብሰፊሑ ጉድኣት ኣውፂሑ። ምኽንያቱ እቲ መንእሰይ እዩ ናብቲ ናይ ጦርነት ቦታ ናብ ምግዳል ናብ ካሊእ ናብ ካሊእ ዝኣቱ ነይሩ። ተስፋ ምቑራፅ እቲ ሃገር ተረካቢ ስለ ዝኾነ እውን ብዙሕ ፀገም በፂሑ። ምንም ተኣምር ክርእዮ ይደልን። ግን ኣብ ትግራይ ዘሎ ህወሓት ዝበሃል ጉጅለ ነዚ ነገር እዚ ሪኡ ዝኾነ መፍትሒ ከምፅእ እኒኦ ዝብል ሓሳብ ኣለኒ። ትማሊ ብኣፈሙዝ ውላዳ ዝሰኣነት ኣደን ዓረር ጉዱእ ኣካል ዝገበሮ መንእሰይን ነቲ ኲናት ኣዝዩ ብምቅላስ መለክዒ ዘይብሉ ሰላም ኣብ ኢዱ ሒዙ ይርከብ። ኮይኑ ግና ሕዚ እውን እንተኾነ ተስፋ ሰላም ብፀልማት ንምልዋጥ ዝንቀሳቐሱ ኣካላት ነዚ ሰላም ንምዝራግ ምዃኑ ዝተረደአን ሽሻይ ሓዊ ምዃን ዝሰክሕን መንእሰይ ሞት ይኣኽለና ክብል ድምፁ የስምዕ ኣሎ። የበላ ነው፣ እኛን የበላ ነው። ኲናት ናትና ዕድመ እዩ ዝበልዕ ዘሎ። እንሰርሐሉ ግዜ እውን ይበልዕ እዩ ዘሎ። ስለ ዝኾነ መማረፂና ሓደ እዩ። ንሱ ድማ ነቲ ጉጅለ ይኣክል ማለት እዩ። መማረፂ ሰላም ተጠቒምና ኢና። ግዝያዊ ምምሕዳር ኣጣይሽና ኢና። ፕሪቶርያ ፈሪምና ኢና። እዚ ኩሉ ዝስርዞ ዘሎ እዚ ጉጅለ እዚ እዩ። ይኣኽለካ ክበሃል ኣለዎ። ንሕና እውን ደጋጊምና ይኣኽለካ ኢልናዮ ኢና። ሕዚ እውን ኣብ ትግራይ ዝተረፉ መናእሰይ ይኣኽለካ ክብልዎ ኣለዎም። ኣብ በረኻ ዘለዉ መናእሰይ እውን ኣይንመውትን ክብሉ ኣለዎም። ቅድሚ ሕዚ ዝሞቱ ዝኾነ ነገር ኣይተረብሑን። ኣቦታትናን ኣዴታትናን ሓደ ሕቶ ጥራሕ እዮም ዝሓቱና፣ ሓሪስና ሰሪሕና ንክንበልዕ እቲ ኲናት ደው ኣብሉልና እዮም ኢሎም ዝሓቱና። ሕዚ እቲ ኲናት ኣስካሕኪሑና እዩ፣ ኣይንኽእልን እዮም ዝብሉ ዘለዉ። አሁን ጦርነቱን ደክሞናል፣ አንችልም ነው የሚሉ። ኣብ ትግራይ ዘሎ መንእሰይ እቲ ጦርነት ጸሊኡ ዳርጋ መብዛሕትኡ ናብ ኣዲስ ኣበባ እዩ ዝመጽእ ኣሎ። ናብ ካልኦት ክልላት ናይ ሃገርና እውን ይመጽእ ኣሎ እዩ። እዚ ዘርእየኪ ጦርነት ብጣዕሚ ስለ ዝጸልአ እዩ እምበር ትግራይ ጸሊኡ ወይ ከዓ እቲ ዓዱ ጸሊኡ ገለ ኣይኮነን። ናይ ባዕሉ ኣስተዋጽኦ ክገብር እኒኦ፣ እቲ መንእሰይ ሳፖርት ክግበር እኒኦ፣ ክድገፍ እኒኦ። ድምፂ ኲናት ካብ መዝሙር ሰላም ብዝበለፀ እንትስማዕ፣ ብርሃን ሰላም ብኲናት እንትሽፈን፣ ሽዑ ዋጋ ሰላም ይፍለጥ። ስለ ዝኾነ ትግራይ ዳግማይ ናብ ፀገም ኲናት ንከይትኣቱ ነድሕና ክብሉ እውን እቶም መናእሰይ ፀዊዖም። እስካሁን ዘርፈዋል። ክሳብ ሕዚ ሰሪቖም እዮም፣ ሃብትን ንብረትን ኣፍርዮም እዮም። ስድርኦም ኣብ ሃገራት ወፃኢ እዮም ዝነብሩ። ሓደ ወዲ በዓል ስልጣን ትግራይ ኣብ ትግራይ የለን። ንሕና እናሞትናን እናተሳቐናን ስለ ዝኾነ ይኣክል ማለት ክንብል ኣለና። መናእሰይ ትግራይ እውን ይኣክል ማለት ኣለዎ። ሕዚ ትግራይ ደሓን ኣይኮነትን ዘላ፣ ኣዝያ ሓሚማ እያ ዘላ። ትግራይ ናይ ምድሓን ድማ ናይ ኩላትና ስራሕን ግቡእን እዩ። ትግራይ እንተድሒና እውን ኢትዮጵያ ብርግጽ ትድሕን እያ። በቃ ልምዓት እዩ ዝደሊ፣ ሰላም እዩ ዝደሊ። እቲ ዝሓለፈ ጦርነት፣ እቲ ዝነበረ ጦርነት ክድገም ኣይደልዮን። ሕዚ ትግራይ እንደገና ሓዳሽ ትግራይ ክትምስረት፣ ምስ ኢትዮጵያ ዘለዋ ክልላት ተስማዕሚዓ ትነብር ትግራይ እዩ ዝደሊ። እዚ ማንም ዝፈልጦ ሓቂ እዩ። ግን ምስቲ ዘሎ ኩነታት ሕዚ እውን ይሄ ናይ ሓደ ቤተሰብ ሽፍታ እዩ እና እዚ ብደንቢ ክርድኦ እኒኦ ዝብል ሓሳብ እኒአኒ።